ሰላም ክቡራት ተኸታተልትና፣ መደብና መደብ ስማርት መን ከም ወትሩ መሃርን ጠቓምን እየ ኢለ ዘቕርብኩም መደብ ሒዘልኩም ቀሪቡ ኣለኹ። ንሱ ድማ ኣብ ድኽነት ከም ትበሊ ዝሕብሩ ሓሙሽተ ምልክታት ትብል ኮይና፣ መቸም ንሕና ከም ኤርትራውያን መጠን ወይ ድማ ኣብ ኩሉ ኩርናዓት ዓለም ንዝርከቡ ሰባት ነዛ ድኽነት ትብል ቃል ክንሪኣን ክንሰምዓን ነቨር ኣይንደልን ኢና። እቲ ዘሕዝን ግን ዋላ እኳ ሚልዮናት ኪሎ ሜተር ርሒቕና እንተለና፣ እዛ ድኽነት ግን ደድሕሬና ኣርኪባ ትግስግስ ዘላ። ስለምንታይ እንተልና፣ ድኽነት ኣብ ቦታ ኣይኮነን ዝምርኮስ፣ ድኽነት ኣብ ኣተሓሳስባና እዩ ዝምርኮስ። ስለዚ ነዛ ቻነል ክትዓብን ኣብ ህይወትና ድማ ርኡይ ለውጢ ክነምጽእ መታን ብሉጽን ንቑሕን ሕብረተሰብ ክንውንን መታን ካብ ድኽነት ወጺእና ድማ ሰላምን ራህዋን ዘለዎ ናብራ ክነሕልፍ መታን ሳብስክራይብ፣ ላይክ እናገበርኩም ነዛ ቻነል ከተተባብዑና ክሳብ መወዳእታ ድማ ሓቢርኩም ምሳና ክትጸንሑ ብኽብሪ ዕድም። So let's go። ቀዳመይቲ፣ work harder not smarter። ህርኩት ሰራሕተኛ እምበር በሊሕ ሰራሕተኛ ዘይምባልና። መቸም ኣብ ሕብረተሰብና ነዛ ቃል በሊሕ ሰራሕተኛ ትብል ቃል ፈጺማ ኢና ዘይንሰምዓ። ኣብ ክንዱ እንታይ ደኣ ብዙሕ ሰዓታት እንተ ደኣ ሰሪሐ፣ ብዙሕ ኣበርቲዐ ደኣ እንተ ጽዒረ ክሓልፈለይ እዩ ዝብል እምነት ኣለና። That's wrong። እዚ ጌጋ እዩ። ኣብ ክንዱ እንታይ ደኣ ክንገብር ኣለና? ስማርት ወርከር፣ በሊሕ ሰራሕተኛ ክንከውን ክንክእል ኣለና። ንፉዕ ሰራሕተኛ፣ ህርኩት ሰራሕተኛ ኣብሶሉትሊ ጽቡቕ እዩ። ግን ብልሒ ዝተወሰኾ ክኸውን ክንክእል ኣለና። ስለዚ ካብ ንፉዕ ሰራሕተኛ፣ ህርኩት ሰራሕተኛ ናብ በሊሕ ሰራሕተኛ ክንከውን ክንክእል ኣለና። ካልኣይቲ፣ spend first save last። ደሞዝ ምስ ኣተወና ደስ ዝበለካ፣ ዘድልየካን ዘየድልየካን ክትገዝእ ትጅምር። ሻሂ ትሰቲ፣ ነቲ ገንዘብ ትዕንድረሉ። ዳሕራይ ምናልባት ነብስኻ ስኽፍከፍ ኢሉካ ድዩ ወይ ድማ ግዜ ውሒዱካ ኮይኑ ገንዘብ ከተቐምጥ ትጅምር። እዚ እቲ ሓደ ኣብ ድኽነት ከንብረና ዝኽእል ሓንቲ ነጥቢ እያ። ስለዚ ብዝተኻእለ መጠን ነዚኣ ክንግምጥላ ክንክእል ኣለና። Save first then spend last። ዝኾነ ይኹን ገንዘብ እንተዘይተቐምጥ ሃሊኻ ዝኾነ ይኹን ዕቤት ኣይተርእን ኣለኻ ማለት እዩ። ዋረን ቡፈት እንታይ ይብል? Pay yourself first then you can pay the rest። እንታይ ማለት እዩ? ቀዲምካ ዝኾነ ይኹን ነገር ንነብስኻ ክፈለላ፣ ንመጻኢኻ፣ ንትምህርትኻ፣ ንፍልጠትካ፣ ዝኾነ ይኹን ዝተረፈ ኸኣ ዝኾነ ነገር ክትገብረሉ ትኽእል። ስለዚ ብዝተኻእለ መጠን save first then spend last ክንገብራ ክንክእል ኣለና። ሳልሰይቲ፣ always saving። እዚኣ ሓንቲ ካብተን ኣብ ድኽነት ከተንብረና ትኽእል ሓንቲ ነጥቢ እያ። ንሳ ድማ ኩሉ ግዜ ምውህላል ገንዘብ። እዚ ከምዚ ክንብል ከለና ህይወት ሓንቲ እያ። ህይወት ኣስተማቕራ፣ ግዜ፣ ሓይሊ፣ ገንዘብ ኣለካ። Enjoy it፣ ተሓጎሰሉ፣ ተመሃረሉ፣ ከምኡ ድማ ኢንቨስት ግበረሉ። ኩሉ ግዜ ምውህላል ገንዘብ ኣብ ሽግርን መከራን ከእትወካ፣ ከምኡ ድማ ኣብ ድኽነት ከንብረካ ስለ ትኽእል፣ እንዳተማሃርናሉ፣ እንዳዓበናሉ፣ ከምኡ ድማ ኢንቨስት እንዳገበርናሉ ክንከይድ ኣለና። ራብዐይቲ፣ invest nothing። መብዛሕትና ወፍሪ ንዓና ከም ጽውጽዋይ እዩ። ኣይንግደሰሉን ኢና፣ ኣይንሓስቦን ኢና። ከምኡ ድማ ዝኾነ ከምዚ ንዓና ዝምልከት ዘይኮነ ኢና ንሓስቦ። ኢንቨስትመንት ሚልዮናት ዶላራት ንዘለዎም ጥራይ ሰባት ዝምልከት ኮይኑ ይስምዓና። እዚ እቲ ሓደ ቀንዲ ሱር ናይ ውድቀት ወይ ድማ ጌጋ ኣተሓሳስባ። ምኽንያቱ ኢንቨስትመንት ብውሕሱር ዋጋ እውን ክጅምር ስለ ትኽእል። ኣብ ስቶክ ማርኬት፣ ኣብ ገዛውቲ፣ ኣብ ነብስና ኢንቨስት ክንገብር ቀሊል እዩ። ስለዚ ካብዚ ድኽነት ክንወጽእ መታን ኢንቨስትመንት ኣብ ዝተፈላለዩ ወገናት እናገበርና ነብስና ነዕብያ። ሓምሸይትን ናይ መወዳእታን፣ you have negative mindset of money። ኣብ ገንዘብ ዘለካ ሕማቕ ኣረዳድኣ። ናይ ብሓቂ ሕማቕ ኣረዳድኣ ኣብ ገንዘብ እንተ ደኣ ሃልዩካ፣ you will never be rich። ሃብታም ክትኸውን ኣይትኽእልን ኢኻ። 24 ሰዓት ኣብ ዩቲዩብ ነጥፍእ ኣለና። You need to make action። ዝኾነ ስራሕ ክትሰርሕ ጽዓር። በሊሕ ዝኾነ ስራሕ ክትሰርሕ ጽዓር። ዝኾነ ክትመሃር ጽዓር። Instead of staying 24 hour watching on YouTube channel። 24 ሰዓት ኣብ ዩቲዩብ ግዜና ካብ ነጥፍእ፣ ዝኾነ በሊሕ ዝኾነ ስራሕ ወይ ድማ ክንመሃር ንጽዓር። No matter your current financial situation፣ ሎሚ የብልካን ገንዘብ፣ it's okay፣ ጽባሕ ከተምጽኦ ኢኻ። ስለዚ ካብ ሕማቕ ኣረዳድኣ ኣብ ገንዘብ ካብ ዝህልወና ጽቡቕ ስራሕ፣ በሊሕ ዝኾነ ስራሕ ካብ ምስ ንሰርሕ፣ ከምኡ ድማ ምስ እንመሃር እንዳዓበናን ኣብ ዝለዓለ ደረጃ እንዳበጻሕና ድማ ህይወትናን ህይወት ካልኦት ክንቀይር ንኽእል። I hope ደስ ኢላትኩም ትኸውን እዛ ቪድዮ። Please subscribe ነዛ ቻነል። ኣብ ድኽነት ከም ትበሊ ዝሕብሩ ሓሙሽተ ምልክታት ትብል ኮይና፣ መቸም ንሕና ከም ኤሪትራውያን መጠን ካብ ድኽነት ክንወጽእ ክንደይ ጻዕረምረም ኢና ንብል ዘለና። ስለዚ እዘን ሓሙሽተ ቁሩብ ኣገደስቲ ዝኾና ኢለ ዘቕረብኮን እየን። ስለዚ please subscribe ነዛ ቻነል። ከምኡ ድማ ዝኾነ ሰብ ናብ ህንዲ ብትምህርቲ ይኹን ብሕክምና፣ ከምኡ ድማ ከም ቱሪስት ናብ ህንዲ ክመጽእ ምስ ዝደሊ ብፌስቡክ ወይ ድማ ብዋትሳፕ ክትረኽቡና፣ ዝኾነ ካባና ትደልይዎ ሓገዝ ድማ ክንሕግዘኩም ድልዋት ኢና። ናይ ሎሚ ስራ ሎሚ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም። Stay safe. Peace.